مدلاوات كويناتي قبر مهلاو زحبر زلو ولك ملاخي إسياس أفوركي أبز سومن أب غمبارات زركب سراويت بمبصح مورال كهب كمز ترأي من جتاتنا أرقاقي سوم نسو أب غمبارات دبوباو معراب دبوبون دبوباو مبراغن عريدة نازركبا أهدوتات بمخار تزواويرو كمز تعزبن كقاتم نزخ الحادش كونتات كدالوون زحبر خوينم انتخونا تحجي بشانخ إيرتراز قبر زلو مدلاوات نمت كعتو ديو والاس نمك الخال زعلم إيو زترقاقس نقر يلن كاب كينات ورا كينات وصائي كنا برزيك الولك ملاخي إسياس أفوركين ويانن أبي حمدن إيرتران مورار سمم عقيرو مالو بزبل سفيح قوس قواس أبي زكايدو لزل وان داقماي كينات آيد لنان زبر إتوز اسمع وتهدرو أزستن أبي كينات قرأي تساتي فون كساب حج دها يوم زير خبنا دكنا ينقرن نزبر إتوز اسمع عبيت عدن يا آسرن يفرارحن كمزلوون أبناي كترزينانا حبيرنا إنا قجل چفرا إسياس سنتلا آختون آبت مس از استی سراویتن حزبن زکاید وزل و سفی آخر باتات نحنا نلم عاتن هنست نحسبنا ویانن آبین کورنات سما معمال و بمبال حجون کینات زیت رف مخانو یحبرو کم زلوی او منچنا آرگاگیم ኢትዮጵያ ከይትፈርስ ዘድል ዋጋ ክንከፍል ድልዋቲና ብምባል አብቲ አብ ክልተሽዕን ዒስራን አብ ልዕሊ ትግራይ ገይም ኦቨር ብዝብል ጭርሖ ዝተኣወጀ ወራር ከባቢ 70,000 መንስያት ብምህላቅ ሕብረተሰብ ኤርትራ ከም ዘፍረሱ ዝገልጽ ምንጭና እቲ ስርዓት ዘርእዮ ዘሎ ወታደሮ ምንቅስቃስ ሙሉእ ብምሉእ ምድላዋት ኩናት ዝእንፍት ምዃኒኡ ዘሕብር አብቲ ንመበል 19 ጊዜ ዝካየድ ዘሎ ናይ ክልተ ነጥብ ክልተ መዐቀን ዘለዎ ዙር በኒን ምስ ጀርመናዊት ጋንታ ባይክ ኤድ ኮይኑ ውድድሩ ዘካየድ ዘሎ ኤርትራዊ ተቀዳዳማይ ኢዩኤል ሃብታ ኣብ ሎሚ ኣብ ዝተኻየደ ሳልሳይ መድረኽ ንኹለንተን ዝተዳለዋ ማልያታት ክውነነን ክኢሉ ኢዩኤል ሃብታ ኣብ ሎሚ ንብጫ ማልያ ንዝበለፀ መንእሰይ ንዝበለፀ ኣፍሪቃዊ ተቀዳዳማይን ዝበለፀ ቮላችስታን ዝወሃባ ኣርባዕተ ማልያታት እዩ ክውንን ክኢሉ ዘሎ ኢዩኤል ሃብታ ኣብ ኣብ ቀዳማይ መድረኽ ካብ ከተማ ባኩምበ ናብ እጓድጎ 125 ነጥቢ 8 ኪሎ ሜትር ዝተዘርግሐት ቀዳመይቲ መድረኽ ብቅጽበታ ውድድር ቀዳማ እዩ ኣትዩ እንተኾነ ድሒሮም ኣዳለውቲ እቲ ውድድር ነቲ ሻድሻይ ዝወፀ ኣልጀርያዊ ዓዘዲን ላጋብዮም ናይ ቀዳማይ ደረጃ ሂቦሞ ኢዩኤል ምስ ቢቢሲ ኣብ ዝገበሮ ቃለ መሕተት ነቲ ምኽንያት ከረድእ እንከሎም ካብ ደቂ ጋንታይ ሳልሳይ ርእሰይ ብሓፈሻ 11 ሰባት ንኸውን ተፈሊና ኣብ ቅድሚት ኣብ ዝነበርናሎ ፀወታ ክዛዞም 2 ኪሎ ሜትር ኣብ ዝተረፈሎ ክልተ ፅርግያ ነይረን ነቲ ዝመርሓና ዝነበረ በዓል ሞተር ሳይክል ተኸቲልና ኸዓ የማን ጽርግያ ሒዝና ኣብ ንኸደሉ ዝነበርና ዓዘዲን ላጋብ 50 ሜትሮ ዝኸውን ብጸጋማይ ጽርግያ ከይዱ ተሓዊስና ናብ ቅጽበታ ውድድር ከዓ ኣቲና ኣነ ኸዓ ቀዳማይ ወፅየ እንተኾነ በዚ ኣይትኺዱ ዝብል ምልክት ነይሩ ዓዛዲን ላጋብ ጥራይ ድማ እዩ በታ ቅንዕቲ መንገዲ መጺኡ ተባሂሉ ዓዛዲን ናብ ቀዳማይ ኣምጺኦም ንዅልና ሓደ ደረጃ ኣውሪዶምና ብሓንቲ ካሊት በሊጹኒ ኸዓ ዓዘዲን ላጋብ ብጫ ማልያ ሒዝዋ ይብል ኢዩኤል ኣብታት ማሊ ዝነበረት 156 ነጥቢ 4 ኪሎ ሜትር ንውሓ ዝነበራ ካልአይቲ መድረኽ እውን ሓሙሻይ ኮይኑኡ ዛዚምዋ እቲ ብጫ ማልያ ሒዙ ዝነበረ ዓዘዲን ላጋብ ከዓ ብተመሳሳሊ ግዜ መበል 24 ኮይኑ ኣትዩ ኢዩኤል ብኣዳለውቲ እቲ መድረኽ ብናይ ቦናስ ግዜ ብጫ ማልያ ከም ዝሓዛ ተሓቢርዎ ኸዓ ኣብ መድረኽ ደይቡ ብጫ ማልያ ንዝበለፀ መንእሰይ ትወሃብ ማልያ ዝበለፀ ኣፍሪቃዊ ተቀዳዳማይ ተባሂሉ ሰለስተ ማልያታት ክውንን ክኢሉ ናብ ሆቴሎም ኣብ ዘምርሕሉ ግን ኣብ ድራርን ከለዎ እቶም ኣዳለውቲ መደብ ብጫ ማልያ ንዓዘዲን እያ ትግባእ ኢሎም ከም ዝሓበርዎ ኢዩኤል ይዛረብ ብሓፈሻ እቶም ኣዳለውቲ ነቲ ማልያታት ጽቡቕ ገይሮም ከዋህድዎ ኣይከኣሉን ኣነ እቱ ምስ በልኩ ብቦናስ ግዜ ብጫ ማልያ ሒዝካ ያለኻ ኢሎምኒ ኣብ መድረኽ ከዓ ተቐቢለያ እቲ ዝተረፈ ማልያታት እውን ዓቂበዮም ኣብ ገዛ ምስ መፃና ዋላ ናይ ካሊት ቦናስ ይሃልኻ ሎሚ ብልዕሊ ሓደ ካሊእ ስለ ዘይበለፅካዮ ብጫ ማልያ ናብ ዓዘዲን ላጋብያ ትግባእ ኢሎም ከዓ ብጫ ማልያ ወሲዶማ ክብል ገሊጹ ሎሚ ኣብ ዝነበረ ሳልሳይ መድረኽ ግን ነቶ
ቶማ ዳሎቲ ብዚያ ጣራጥር ብጫ ማሊያ ኩንውንና አለ ናይልናይና አቲና ዝብል ይል አብ መበል 50 ኪሎ ሜትር ናይ ግዜ መቕሽሽ ተውህብ ናይ መንጎ ቁጽበታ ውድድር ስለዚ ነበራት ንስ ጋንቱ ብምዃን ኣብ ኣግዜ ብምኽሳብ መሪሕነት ክረክብ ሓሊኖም ከምዝኣተዎ ገሊጹ ክሳብታ 50 ኪሎ ሜትር ጋንታይ ነቲ ጸወታ ብምቁፅጻር ንዝነበረ ናይ ምህዳን ፈተነና ምኮኖ ክሳብታ ሕንጻጽ በፂሕና ቀዳማይ ስለዝኣተኹ ኸዓ ብጫ ማልያ ናይ4ተ ካሊት ፍልሊ ኣንጺፈ ከም ዝሓዝኩዋ ክረጋግጽ ክኢለን ብድሕሪኡ ዝነበረ ነታ ማልያ ምዕቃብ ጥራይ እዩ ነይሩ ይብል ኣብ መወዳእታ 5 ተቐዳደምቲ እኳ እንተሃደሙ ኩሎም ኣብ ናይ ብጫ ማልያ ዝወዳደሩ ተጻወቲ ስለዘይነበሩ ይዕልን ጋንቱኡን ድማ ብዘይስክፍታ ብጫ ማልያ ክዕቅብዋ ክኢሎም ዙር በኒን ጽባሕ ካብ ኡኒሂ ክሳብ ፖርት ኖቪ ዝዝርጋሕ 97.2 ኪሎ ሜትር ድሕር ምክያድ ቀዳም ሓሙሻይን ናይ መወዳእታን ካብ ኣግባን ዞም ናብ ኮቶኖ 154.3 ኪሎ ሜትር ብምክያድ እዩ ክዛዘም ይእል ሃብታ ኣብ ዘንተሪፈን ዘለዋ ክልተ መድረኻት ንስ ጋንቱኡ ብምዃን ንብጫ ማልያ ንምዕቃብ ክሰርሕ ምዃን እዩ ዝሕብር ንብጫ ማልያ ንምዕቃብ ኣብ ንሰርሓሉ እተን ንዝበለፀ መንእሰይ ዝበለፀ ኣፍሪካዊ ተቐዳዳማይ ዝበለፀ ቮላቺስታ ዝወሃባ እውን ክዕቅባ ይኽእላ እየን ግን እቲ ግዜ 4 ካሊ ጥራይ ስለ ዝኾነ ጥንቃቐ ዘለዎ ፀወታ ኢና ክንፃወት ክብል ከዓ ሓቢሩ ኣብዚ 5 መድረኻት ዘለዎ ዙር በኒን ሃገራውያን ጋንታታት ሞሮኮ ኣይቨሪኮስት በኒን ኣልጀርያ ሞሪሽስ ማሊ ቶጎን ቡርኪና ፋሶን ከምኡ ውን ክለባት ኤስኤች ቬሎ ቲምቦርንስ ሃውረስ ባይክ ኤድ ጋንታ ላቤኖስን ነፍሲ ወከፈን 6-6 ተቐዳደምቲ ሒዘን ይሳተፋ ኣለዋ ሰራዊት ምክልኻል ኢትዮጵያ ካብ ትግራይ ሸኔ ክብል ናብ ዝገለጾ ክልኣኽ ኣብ መንገዲ ንዝነበረ ኣጽዋር ሒዘ ክብል ንዘውፅኦ ሓበሬታ ሰራዊት ግንባር ሓርነት ኦሮሞ ካብ ሓቂ ዝረሓቐ ምዃኑ ሓቢሩ ወግዓዊ መርበብ ሓበሬታ ሰራዊት ምክልኻል ኢትዮጵያ ትማሊ ኣብ ዘውፅኦ ሓበሬታ ካብ ትግራይ ከተማ መቐለ ተበጊሱ ግብረ ሽብራዊ ክብል ናብ ዝገለጾ ሸኔ ይኸይድ ንዝነበረ ኣጽዋር ኣብ ከሚሰ ሒዘ ክብል ዝገለጸ ኮይኑ ሰራዊት ግንባር ሓርነት ኦሮሞ ግን እቲ ብሰራዊት ምክልኻል ኢትዮጵያ ዝወፀ ሓበሬታ ካብ ሓቂ ዝረሓቐ ክብል ምላሽ ሂብሉ እቲ ግንባር ኣብቲ ሎሚ ዝሃቦ ሓበሬታ መንግስቲ ኣብ ኣሕመድ ካብ ጠፈር ኣጽዋር ተቐቢሎም ዝብል ሓበሬታ ጥራእዩ ዘይዘርግሐ ተሪፍዎ ክብል እዩ እዚ ሕጂ ካብ ትግራይ ናብቲ ሰራዊት ዝኸይድ ዝነበረ ኣጽዋር ሒዘ ክብል ዘቕረበ ክሲ ሓሶት ምዃኑ ገሊጹ ዘሎም መንግስቲ ኣብ ኣሕመድ ኣብ ዝሓለፈ ቀረባ እዋን እውን ካብ ትግራይ ዝተበገሰ ናብ ፋኖ ዝለኣኽ ዝነበረ ኣጽዋር ሒዘ ክብል ብተረጋጋሚ ክገልጽ ጸኒዑ ብወገን መንግስቲ ትግራይ ግን ክሳብ ሕጂ ነዛ ምልክቱ ዝተዋህበ ምላሽ የለን ኣብ ኣዲስ ኣበባ ዝርከብ ቤት ፍርዲ ንኣኽባር ሕጊ ተሃገር እሱር ቀሺ በላይ መኮነን ኣብ ውሽጢ 15 መዓልታት ክሲ ክምስረተሎም ሓቲቱ ኣብ መንበረ ፓትርያርክ ተዋህዶ ቤተ ክርስቲያን ኢትዮጵያ ምክትል ኣካየድ ስራሕ ዝኾነ ቀሺ በላይ መኮነን ብ15 ሚያዝያ ብናይ ሓሶት ሰነዳት ካብ ሕሳብ ሕብረት ኣፍሪካ 6 ሚልዮን ዶላር ንምውፃእ ፈቲኖም ብዝብል እዮም ኣብ ማእሰርቲ ዝርከቡ ዘለውን ብዋሕስ ካብ ማእሰርቲ ክወፁ ሓቲቶም እኳ እንተኾኖ ብቤት ፍርዲ ከም ዝተኸልከሉ ድማ ይሕበር ሕብረት ኣፍሪቃ ትማሊ ረቡዕ ኣብ ዘውፅኦ መግለፂ ብሳላ ምትሕብባር ባንክን ጨንፈር ፋይናንስ እቲ ትካል ነቲ ዘረፋ ከፍሽሎ ምኽኣሉ ክገልጽ እንከሎም ተመሳሳሊ ተግባራት ከይድገም ግን ንግዳዊ ባንክ ኢትዮጵያ ስራሓቱ ከሕይል ኣዘኻኺሩ ይብል ብዙሓት ኣገልገልትን ሰዓብትን ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ እዚ ኣብ ልዕሊ ቀሺ በላይ መኮነን ቀሪቡ ዘሎ ክሲ ኮኔልካ ብውዲት ዝተፈጸመ ምዃኑ ብምሕባር ቤት ፍርድን ኣኽባር ሕጊ ንቲ ሃገር ብጥንቃቐ ክርእዎ ብምትሕስሳብ እዚ ሕጂ ቀሺ በላይ ካብ ኣገልግሎት ቤተ ክርስቲያን ንምርሓቕ ዝግበር ዘሎ ውዲት መቐፀልታ ናይቲ ኣብዚ ቀረባ እዋን ኣብ ክልል ኦሮምያ ኣብ ዝርከቡ ገዳማት ዝተኻየዱ ቅትለት መነኮሳትን ኣብ ካልኦት ከባቢታት እቲ ሃገር ኣብ ልዕሊ መራሕትን ኣገልገልትን እዛ ቤተ ክርስቲያን ዝካየድ ዘሎ ቅትለትን ማእሰርትን ምዃኑ ኣተሓሳሲቦም
እስራኤል ምስ ሐማስ ወዕል ምቁራጽ ተጻብኦን ምክያድ ኣብዝከር ዘሎ ጻዕሪ ኣዝዩ ኣድላይ ሕድገታት ጌራላ ሕጂ ግደ ሐማስ እዩ ተሪፉ ዘሎ ክብል ሚኒስተር ጉዳያት ወፃኢ ኣሜሪካ ኣንቶኒ ብሊንከን ሓቢሮም። ሚኒስተር ጉዳያት ወፃኢ ኣሜሪካ ኣንቶኒ ብሊንከን ነዚ ዝገለጸ ትማሊ ሮበዕ ምስ ቀዳማይ ሚኒስተር በንጃሚን ነታንያሁ ሓዊሱ ምስ መራሕቲ እስራኤል ድሕሪ ምዝራቢኦም። ብሊንከን ድሕሪ ኩናት ኣብ መንጎ ሓማስን እስራኤልን ምውልዑ ንሻባዓይ ግዜ ናብቲ ዞባ ምብጻሕ የካየድ ከም ዘሎ ዝፍለጥ እዩ። ንሱ ናብ ሃገሩ ቅድሚ ምብጋሱ እስራኤል ኣዝዩ ኣድላይ ሕድገታት ጌራላ ዝበለ ኮይኑ ሓማስ ነዚ ነቲ የሓልል እየ ዝብሎ ኣብ ቃዛ ዘሎ ኩነታት ዘማሐይሽ ውዕል ዝቕበሎን ዘይቅበሎን ምዃኑ ክውስን ኣለዎ ኢሉ ግብፃውያን ሸምገልቲ እቲ ልዝብ ንቕድሚት ንኽስጉም ዝለዓለ ግደ ከም ዝነበሮም ዝገለጸ ኣንቶኒ ብሊንከን ንሱ ወሲኹ እቲ ምስ ቀዳማይ ሚኒስተር በንጃሚን ነታንያሁ ዘካየደ ዘተ ኣብ ህፁፅ ምቁራፅ ተጻብኦን ምልቃቕ ጅሆ ዝተተሓዙን ዝምልከት ምንባር እውን ገሊጹ።